ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንክትከታተልና ድማ ብክብሪ ንዕድም። ወዲ በሻሻን ሓያል ወታደራዊ ብቕዓት ኤርትራ ኣብ ኩናት ትግራይ ብግብሪ ስለ ዝረኣየዎ እስከብሎ ዘይሕሰብ ይኽእል ጅዋር መሓመድ ገሊጹ። ብወዲ በሻሻ ዝምራሕ ኢትዮጵያ ስልጣን ሒዙ ዝርከብ ዘሎ ስርዓት ብልጽግና ኣብ ልዕሊ ኤርትራ ኩናት ከካይድ ዘኽእሎ ወታደራዊ ዓቕሚ ይኹን ዲፕሎማስያዊ ደገፍ ከም ዘይብሉ ጸላዊ ኢትዮጵያዊ ፖለቲከኛ ጅዋር መሓመድ ገሊጹ። ወዲ በሻሻ ኣብ ዝቐረበ መዓልታት ባይታ ሃገራዊ ዘቕርቦ መደረ ባዶ ጃሃራ ክብል ዝኾነ ነቲ ኦሮሞታይ ፖለቲከኛ ሰራዊት ፌደራላዊ ውግእ ትግራይ ይኹን ኣምሓራ ከካይደ ጸንሐ ውግኣት ብስሉን ስጡምን እዝን ቁፅፅርን ዘይብሉ እቶም ዝነበሩ ምኩራት ኣዘዝቲ ኩሎም ናብ ሰራዊት ትግራይ ስለ ዝኸዱ ከምኡ ብብሔሩ እምበር ብሃገሩ ዝሓስ ወታደር ስለዝየለ ኣብ ልዕሊ ኤርትራ ሲትረፍ ኣብ ልዕሊ ትግራይ እውን ኩናት ክውልዕ ዓቕሚ ከም ዝውሕዶ ህዝቢ ኢትዮጵያ ክንፅረሉ ከም ዝግባእ ተሓሳሲቡ። ኣብ መዳይ ዲፕሎማስያዊ ዝሃቦ መብሪ ከዓ ጅዋር መሓመድ ኤርትራ ልዕላዊት ሃገር ብምዃና ስነ መውገት ሓይሊ ክጥቀም ምፍታን ሳዕበይኑ ከቢድ ብምዃኑ ዝዛጊድ ኣሜሪካን ሩስያን ኢድ ከኣክብ ዝብል ትእዛዝ ስለ ዝሃቦ ድማ ዋላ እውን ዓቕሚ ተትነብሮ መሬት እንዳማቱ ክወርር ከም ዘይተብዕን ድማ ርዲኡ። ኤርትራ ኣብቲ ኣንጻር ሰራዊት ትግራይ ዝተኻየደ ኩናት ሰራዊት ፌደራል ካብ ጅምላዊ ህልቂት ከም ዘድሐነተን መራሕቶም መቐለ ከም ዝኣተው ዘዘኻኸረ ጅዋር ንዓቕሚ ሰራዊት ኤርትራ ልዕሊ ዝኾነ ወገን ንሱ በኣካል ስለ ዝፈልጦም ተንከስ ክብል ከም ዘይኽእል ድማ ገሊጹ። ኣሜሪካ ብሰንኪ ሓደጋ ነፋሪት ብውሕዱ 7 ሰባት ሞይቶም። ኣብ ኬንታኪ ከተማ ኣብ ዝርከብ ምዕርፎ ነፈርቲ ማልሰሉ 4 ሕዳር ነፋሪት ጽዕነት UPS ኣብ ትብገሰሉ ዝነበረት እዋን ብሰንኪ ዘጋጠመ ሓደጋ ብውሕዱ 7 ሰባት ከም ዝሞቶም ማሕደርታ ግዛኣት ሓቢሩ። እታ ነፋሪት ካብ ህግራዊ ምዕርፎ ነፈርቲ ከባቢ 1715 ብኣቆራፅራ ተዓዲ ዘጋጠመ ምፍንጃር 3 ካብ ኣባላታ ከም ዝሞቱ ድማ ገሊጹ። እታ ነፋሪት ብምብራቃ ዘስዕቦ ዕምብራ ጸሊም ትኪ ናብ ሰማያት እቲ ከባቢ ብምውራዱ ውሕዱ ካልኦት 11 ሰባት ድማ ቆሲሎም። ብተመሳሳሊ ዜናና ድማ ዘሁራን ክዋሜ ከንቲባ ኒውዮርክ ኮይኑ ተመሪጹ። ኣብ ዓባይ ከተማ ኣሜሪካ ኒውዮርክ ፈላማይ እስላማይ ከንቲባ ኮይኑ ብምራፁ ድማ ታሪክ ሰሪሑ ኣሎ። ዘሁራን ማምዳ ነብቲ መረጣ ምስ ተዓወተው ዘስምዖ ዘረባ ንስድርኡን በዓልቲ ቤቱን ከምኡ እውን ደገፍቶ ምስጊኑ ብሓፈሻ ብዙሕ መድያት ፍሉይ ዝበለ ኮይኑ ካብ 1892 ጀሚሩ ብዕድመ ዝነኣሰ ከንቲባታ ከተማ እስላማይ ኣፍሪቃ ዝተወለደ ፈላማይ ከንቲባ ድማ ክኸውን እዩ። ንሱ ልዕሊ 1 ሚልዮን ድምፂ ብምርካብ ክዕወት እንከሎ ካብ 1969 ጀሚሩ ክንዲዚ ዝኣክል ድምፂ ዝረኸበ ድማ ፈላማይ ሕፁ እዩ። ብሓፈሻ ልዕሊ 2 ሚልዮን ነበርቲ ኒውዮርክ ኣብቲ መረፃ ክሳተፉን ከለው እዚ ካብቲ ቅድሚ 4 ዓመት ዝተኻየደ መረፃ ብዕፅፊ ዝውስኽ እዩ። ማምዳን ኣብቲ ንኣስታ 30 ደቂቕ ዘስምዖ መደረ ድምፂ ዝሃቡ ነበርቲ ኒውዮርክ ለውጢ ንክመፅእ ድልየት ከም ዘርእይዎ ድማ ተዛሪቡ። ዛህራን ከንቲባታ ካብ ኣሜሪካ ኣዝየን ውራት ካብ ዝኾና ከተማታት ሓንቲ ዝኾነት ኒውዮርክ ከንቲባ ንክኸውን ድምፂ ዝሃቡ ነበርቲ ድማ ከይጠቐሰ ኣይሓለፈን። ኣብ ዝሓለፈ ዓመት እዚ ዝበሃል ስም ዘይነበሮ ውሕድ ገንዘብን ዝኾነ ውድባዊ ደገፍን ከይረኸበ ድማ ናብቲ መድረኽ ኣትዩ። ከምኡ ኮይኑ ግን ኣብ ልዕሊ ምሓዳር ነበር ኣንድሩ ኮማን ሕፁይ ሪፐብሊክ ካርቲስ ሲልዋን ዝሓፈሶ ዓወት ዘድንቕ እዩ። ልዕሊ ኩሉ ግን ነቲ ብዙሓት ኣብ ሰልፊ ዲሞክራሲ ንዓመታት ክሙነይዎ ፀንሑ ዓይነት ፖለቲከኛ ይመስል። እዚ መንእሰይን በዓል ግርማ ሞገስን ኮይኑ ከም ሃገር ድማ ማሕበራዊ መራኸብታት ድማ ይነጥፍ እዩ። ከም ፖለቲከኛ ድማ ከም ነፃ ክንክን ህፃናት፣ ነፃ ህዝባዊ መጓዓዝያን መንግስታዊ ምትእትታውን ኣብ ስርዓታት ነፃ ዓዳጋን ዝኣመሰሉ ኣተሓሳስባ ፀገማዊ ፅግዕታት ኣፍ ልቡ ነፊሑ ይስጉም። ናብ ምዳን ነብዚ ቀረባ እዋን ካብ ዲሞክራሲ ሰልፊ ንዝረሓቑ ደቃሎም መረፅቲ ቀዳምነት ዝወሃቦም ዓይነት ቀንዲ ቁጠባዊ ጉዳያት እውን ትኩረት ሂበሎ። ነቐፍቲ ግን ከምዚ ዓይነት ሕፁይ ኣብ ሰፊሕ ክፋል ኣሜሪካ ከም ዘይመርፁ እዮም ዝዛረቡ። ሪፐብሊካን ድማ ነቲ ዲሞክራሲያዊ ደስነት ዝበልዎ ብኣተሓሳስባ ካብ ርሑቕ ፀገማዊ ፀግዒ ዲሞክራሲያዊ ሰልፊ ዝስጉም ገይሮም ይርእይዎ። ከምኡ ኮይኑ ግን ሰሉስ ምሸት ኣብ ከተማ ኒውዮርክ ዓወት ሓፊዙ ኣሎ። ካልእ ዜናና ድማ ክቡር ፕሬዝደንት ኢሳያስ ኣፈወርቂ ኣብ ግብፂ ናይ 5 መዓልታት ምብፃሕ ከካይድ ከም ዝቐነየ ዝፍለጥ ኮይኑ ኣብ ዑደቱ ምስ ካይሮ ኒውስ ዝተባሃለ ቴሌቭዥን እተሃገር ሰፊሕ ቃለ ምሕተት ተካይዱ ነይሩ። እቲ ክቡር ፕሬዝደንት ኢሳያስ ኣፈወርቂ ንዕላማ ዑደቱ ምስ መራሕቲ ሃገር ዓብደል ፈታሕ ሓልሲ ዘካየደ ዝርርባት ሓድሽ ዓብዪ ሙዝየም እተሃገር ጉዳይ ቀይሕ ባሕርን ዘዋቀርና ኣፍሪቃ ከምኡ እውን ኣህጉር ኣፍሪቃን ሕብረት ኣፍሪቃን ተዛመድቲ ዛዕባታት ኣመልኪቱን ዝቐረበሉ ሕቶ ምላሽ ሂቡ። ኣብ ቃለ ምሕተት ክቡር ፕሬዝደንት ኢሳያስ ኣፈወርቂ ኣብ ዘዋቀርና ኣፍሪቃ ዘሎ ቁርቁስ ብሰንኪ ምትእትታው ዝተፈላለዩ ሓይልታትን መንግስታትን ዝተሓላለኸ ምዃኑ ተዛሪቡ። እቲ ኣብዘን ሃገራት ዝረአ ዘሎ ሽግር ውሽጣዊ ጥራሕ ዘይኮነ ዘዋውን ካብኡ ሓሊፉ ዓለማውን እዩ ብምባል ድማ ንኹነታት ሶማልያ፣ ኢትዮጵያ፣ ደቡብ ሱዳን ጠቂሱ ድማ ኣውሪሁ። ሶማልያ 3300 ኪሎ ሜትር ገማግም ባሕሪ ዘለዋ ሃገር እያ። እንደዚ ዝነውሓት ገማግም ኣብ ስትራቴጂካዊ ስፍራ ድማ ነቲ ሃገር ርግኣት ከም ዝኸልኣ ድማ ይገልጽ። ሽግር ሶማል ድማ ውሽጣዊ ሽግር ጥራይ ዘይኮነ ዘዋውን ዓለማዊ ጉዳይ እዩ ክብል ድማ ወሲኹ ገሊጹ። ንኢትዮጵያ እውን ዝጠቐሰ ክቡር ፕሬዝደንት ኢሳያስ ኣፈወርቂ ኣብ ዝሓለፈ 30 ዓመታት ዝተዓዘብናይ ዓሌታዊ ፈላላይ ዓሌታዊ ምምቅቃልን ዘይምርግጋእን እዩ። እታ ካብ ሱዳን ዝተነፀለት ደቡብ ሱዳን እውን
بخينات حد استحمسه زي رقت هاجر كوينا لا دحر مبال تنز ጉዳይ بمفتاح بمبال ዝስለፈ ሃገራት ድማ ወቂሱ بسبب مفتاح ذا شجرات زعتو ببوانو فليلو خنا ተባሃሉ ዝደዱ ዲፕሎማሲኛታት አቀኑ ዝሓለፈ ተገዳስነት ኣብዚ ዘዋነት ኩነታት መመሊሱ ይሓላሉ ኾን ዘይፍትሐን ይገብሮም ዘሎ ድማ ገሊጹ ስለዚ ምትእታው ቀንዲ ረቁሓናይ ሽግራት ምዃኑ ዝገለጸ ክቡር ፕሬዚደንት ኢሳያስ ኣፈወርቂ ንምዃኑ መን ሓላፍነት ተሸኪምዎም ክብል ድማ ሓቲቱ እቲ ሓላፍነት ብቐንዲ ውሽጣዊ እዩ ብምባል ድማ ካብ ዝኾነ ይኹን ውድብ ዓብይ ይኹን ንእሽቶ ዘባዊ ይኹን ዓለማዊ ሓይሊ ዝኾነ ይኹን ምትእታው ዝሓትት የለን እንተኾነ እዚ ከምዚ ኣመሰለ ጉዳይ ንኣዝዩ ነዊሕ ግዜ ንልዕሊ 80 ዓመት ክቕፅል ፀንሐ ኮይኑ ኣብ ነብሰ ወከፍ ሃገር ነብሰ ወከፍ ብሄርን ዘለው ውሽጣውን ከባቢያውነትን ኩነታት ክሓላሉ ክንተ ዘይከይኖም ጣልቃ ከኣቱ ካብኦም ዝድለ ከም ዘይኮነ ክቡር ፕሬዚደንት ኢሳያስ ኣፈወርቂ ገሊጹ ብሄራዊ ቅቢላዊ ሃይማኖታዊ ካልኦትን ረቁሕታት ምህላዎም ባህራዊ ክውነት ምዃኑ ዝጠቐሰ ክቡር ፕሬዚደንት ኢሳያስ ኣፈወርቂ ይኹን እምበር ምትሕላኽ እዞም ጉዳያት ግደማዊ ምትእታው ዝፈጠረ እዩ ዝኾነ ኣካል ልኡኻት ክመፁ ዝሓትት የለን ኣብዚ ዘዋን ዘጋጥም ፀገማት በዓላቶም ሰብ ጉዳይ ክፈትሕዎ ከም ዝግባእ ድማ ኣስሚሩሉ ናይ ደገ ልኡኻት ከም ኣማራፂ ኣብ ዝወሰድሉ ነገራት ዝያዳ ዝተሓላለኽ ንኽፍትሑ ዝያዳ ግዜ ዝወስድን ክብል ድማ ንፂሩ ኣብ ጉዳይ ቀይሕ ባህርን ዓሚቕ ተገዳስነት ምዕራባውያን ምልክትን ዝቐረበሉ ሕቶ ዓለማዊ መስመራት ብደረጃ ዓለም እውን ፖለቲካዊ መድረኽ ምዃኑ ብምምልካት ሃገራት ዝዋ ድማ ካብ ዝኾነ ወገን ንላዕሊ ድሕነት ናይ ዝህግራዊ መስመር ማይ ናይ ምርጋፅ ሓላፍነት ከም ዘለወን ዝገለጸ ኮይኑ መስመር ማይ ንምውሓስ ኣበርክቶ ኩለን ሃገራት ቀይሕ ባሕሪ ምዃኑ ገሊጹ ስለዚ ሃገራት ዝዋ ነዚ ህግራዊ መስመር ማይ ንምውሓስ ኣበርክቶ ምግባር ሓላፍነት ክስከም ኣለወን ካብ ሓይልታት ወፃኢ ዘይኮነስ በዓላተን እተን ሃገራት ብቐዳምነት ገማግም ባሕርታተን ከውሕስ ኣለወን ክብል ገሊጹ ኤርትራ ገማግም ባሕራ ክተውሕስ ትኽእል እያ ዝበለ ክቡር ፕሬዚደንት ኢሳያስ ኣፈወርቂ ከምኡ ከዓ ካልኦት ሃገራት ሶማልያ የመን ጅቡቲ ሱዳንን ስዑድ ዓረብን ገማግም ባሕረን ከውሕሳ ይኽእላ እየን ክብል ገሊጹ ንወታደራዊ ማዓስከራት ኣብቲ ዞባ ምልኪቱ ኤርትራ ድማ ነቲ ኣብቲ ዞባ ዘሎ በዝሒ ወታደራዊ ማዓስከራት ውሕስነት ይስማዕ ድዩ ክብል ንዝቐረበሉ ሕቶ ኣብዚ ዞባ ዘድሊ ወታደራዊ ማዓስከራት የለን ወታደራዊ ማዓስከራት ንምፍቃድ ህዝቢ እዚ ዞባ ሽግርን ሕልኽልኻት ምዕዳም እዩ ክብል ገሊጹ ስለዚ ዝኾነት ሃገር ነዚ ህግራዊ መስመር ማይ ንምውሓስ ካብ ዞባ ወፃእ ዝኾነ ሓይሊ ምውፋር ከም ዘየድሊ ድማ ገሊጹ ብዘይካ እዚ ንኹነታት ሱዳን ምልኪቱ እውን ክቡር ፕሬዚደንት ኢሳያስ ኣፈወርቂ ኣብ ዝሃቦ መብርሂ ሱዳን ከም ሱዳን ዕላማ ዘባውያን ዓለማውያን ሓይልታት ስለዝኾነት እዩ ክብል ንኹነታት ሱዳን ብምርኣይ እዚ ሕጂ ኣብ ሱዳን ንሪኦ ዘለና ሽግር ንቐጻታ ናይቲ ዞባውን ዓለማውን ጥሙሕ ዘልዕሎ እዩ ብምባል ዘይምርጋእ ሱዳን ኣብ ኩሉ ዞባ ቀይሕ ባሕሪ ዞባ ቀርኒ ኣፍሪካ ክስካብ ምዕራብ ኣፍሪካ ዘይምርጋእ ከስዒቡ ከም ዝኽእል ገሊጹ ንተራ ኣፍሪቃ ሕብረተ ምልክቱ ምላሽ ዝሃበ ክቡር ፕሬዚደንት ኢሳያስ ኣፈወርቂ እታ ዓውደ ምትእታውን ዝምርታ ባህርያዊ ሃብትን ኮይና ትቕፅል ዘላ ኣፍሪቃ ሎሚ እውን እስምና ተጓሕጉሐት ህዝባ ድማ ኣብ ዘመናዊ ባርነቱ እዩ ዝነብር ዘሎ ክብል ገሊጹ ንሕብረት ኣፍሪቃ ምልክቱ እውን ስቕታ ሕብረት ኣፍሪቃ ኣብዚ ጉዳይ ምግላል ማለት ኣይኮነን እቲ ክውነት ሕብረት ኣፍሪቃ ነዚ ኩሉ ነዛ ሃጉር ዘሳቕያ ዘሎ ፀገማት ክገጥሞን ክፈትሐን ዓቕሚ ስለ ዘይብሉ እዩ እዚ ድማ ብሰንኪ ውሽጣዊ ድኻምን ግዳማዊ ምትእታውን ኢሉ ድሕሪ ምንቃፉ እቲ ውሽጣዊ ድኽመት ድማ ብቐንዱ ካብ በዓላተን ኣባላት ሃገራት ዝምንጩ እዩ እዚ ውድቀት ቀንዲ ሓላፍነት ዝስከመ ኣባል ሃገራት በዓላተን እየን ክብል ድማ ተዛሪቡ ኣብ ሰሜን ሱዳን ኮርዶፋን ትሕቲ ቁፅር ሰራዊት እትርከብ ከተማ አልዑበይድ ውፅእ ኢልካ ዝካየድ ዝነበረ ስነ ስርዓት ቀብሪ ዕላማ ዝገበረ መጥቃዕቲ ድሮን ብውሕድ 4 ሰባት ከም ዝቐተለ ሰበስልጣንን ተሓለቕትን ገሊፆም እቶም ሓዘንተኛታት ኣብ ዳስ ተኣኪቦም ከም ዝነበሩ ብምግላጽ እቲ ብሰኔ ቁሸት አልዱባይድ ተፈጸመ መጥቃዕቲ ብሓይልታት ዳዕመ ሰርዒ ተፈጸመ እዩ ክብሉ ገሊፆም እቲ ዕጡቕ ጉጅለ ድማ ክሳብ ሕጂ ርእይቶ ኣይሃበን ኣብታ ንርእሰ ከተማ ካርቱም ምስ ምዕራባዊ ዞባ ዳርፉር ትርከብ ስትራቴጂካዊት ከተማ አልዑበይድ ብዙሓት ናብ ሆስፒታል ቅድሚ ምብፅሖም ድማ ከም ዝሞቱ ይገልጹ ኣብዚ ብነዳዲ ዝሃፍተመ ከባቢ ኮርዶፋን ፀውፀው ውግእ ይካየድ ከም ዘሎ ድማ ፀብፀባት የመላኽቱ ኣብዚ ሓለፈ ሰሙን ሰራዊት ሱዳን ካብታ ከተማ ሰሜን 30 ኪሎ ሜትር ርሒቓ ትርከብ ከተማ ባራ ድሕሪ መሓዙ ኣስታት 20,000 ሰባት ናብ ዑልባይድ ሃዲሞም እታ ከተማ ልክዓብ ከምታ ዳርፉር ናይ መወዳእታ ዓዲ ሰራዊት ዝነበረት ከተማ አልፋሽር ኣብ ተመሳሳሊ እዋን ኣብ ትሕቲ ቁፅር ዳዕመ ሰርዒ ወዲቓ ካብ ሽዑ ጀሚሮ አልፋሽር ብሓይልታት ዳዕመ ሰርዒ ጅምላዊ ቅትለት ፀወታዊ ዓመፅን ጭውያን ሰፊሕ ዝምታን ከም ዝተፈፀመ ድማ ይግለጽ ሕቡራት ሃገራት ኣባራ እውን ብሰራዊት ሱዳን ኣብ ልዕሊ 80 ሰባት ቅትለት ከም ዝተፈፀመ ድማ ሓቢሩ ከምዚ ዓይነት ግፍዒ ገበናት ኩናትን ገበናት ኣንጻር ሰብኣውነትን ክኸውን ከም ዝኽእል ህግራዊ ቤት ፍርዲ ኣይሲሲ ኣጥንቂቑ መራሒ ዳዕመ ሰርዒ ንዝፈፀመ ጥሕሰታት ንምርማር ቃልኣት እኳ እንተነበረ እቲ ወታደራዊ ጉጅለ ግን ነቲ አልፋሽር ዝፈፀመ ቅትለት ብዓል ዝተደፋፈአ እዩ ዝብል ሰፊሕ ክስታት ድማ ነፂግዎ ዓለማዊ ጉጅለታት ክኢላ ድሕንነት ምግቢ አልፋሽር ድሕሪ 18 ዋርሕ ኣብ ዙርያታ ከተማ ፀንሐ ክባታ ከተማ ነበርቲ ጥሜት ይሳቀዩ ከም ዘለው ብሰንዮ ዘረጋገፀሉ እዋን እዩ ህግራዊ ቤት ፍርዲ ገበና ዝመጠንቀቕታ ሂቡ ብተወሳኺ ብሕቡራት ሃገራት ተፈላጥነት ዘለዎ ኣይፒ ሰብ ግዝኣት ደቡብ ኮርዶፋን እትርከብ ከተማ ኩርዲ ጊሊ ኣብ ኣዝዩ ዕናዊ ደረጃ ጥሜት ከም ዘለው ገሊጹ እታ ካብ ዑልቦይድ ንደቡብ ኣሳ 300 ኪሎ ሜትር ርሒቓ ትርከብ ከተማ እውን ብሰራዊት ሱዳን ተኸቢባ ብድሕሪት ብሰራዊት ሱዳን ተኸቢባን ብሕፅረት መሰረታዊ ቀረባት ድማ ተጠቂዓ እያ ዋና ጸሓፊ ሕቡራት ሃገራት አንቶኒዮ ጉተሬዝ ኣብ ሱዳን ዝካየድ ዘሎ ዓመፅ ብቁልጡፍ ደክብል ድማ ፀዊዑ እቲ ሰብኣዊ ቅልውላው ድማ ብቁልጡፍ እናገደደ ይኸይድ ከም ዘሎ ድማ ጥንቂቑ ኣብ ሱዳን ዘሎ ዝስካሕካ ቅልውላው ኣብ ቁፅር ወፃኢ ይኸይድ ኣሎ ክብል ጎድኒ ጎድኒ ተብዳሓ ዝተኻየደ ዋዕላ ድማ ተዛሪቡ አልፋሽርን ከባቢን ማእኸል ስቃይን ጥሜትን ዓመፅን ኮይኑ ፀኒሑ እዩ ዝሓለፈ ሰሙን ሓይልታት ዳዕመ ሰርዒ ናብ አልፋሽር ካብ ዝኣትው ጀሚሩ ድማ እቲ ኩነታት መዓልታዊ እናገደደ ይኸይድ ኣሎ ክብል ንማዕኸን ዜና ኤኤፍፒ ሓቢሩ ጉተሬዝ ሰራዊትን
ሓይልታት ዳዕመ ሰሪዕን ነዚ ዓመፅ ከብቅዕ ክገብሩ ድማ ተሓሳሲቡ ሓደ ምንጭ መንግስቲ ሱዳን ኤኤፍፒ ብዝሃቦ ሓበሬታ ሰበስልጣን ኣሜሪካ እማመ ምቁራፅ ተፃውኦ ከቅርቡ ዝሓስቡ ከም ዘለው ድማ ሓቢሩ ዋሽንግተን ምስ ካልኦት ሃገራት ብምዃን ምቁራፅ ተፃውኦ ክግበር ነቲ ኩናት ደም ንምባል ዝሕግዝ ፍኖት ካርታ ክደፍእ ድማ ፀኒሓ እያ ኣብ ስዑድ ዓረብ ባሕሬን ሓያሎ ዝርባት ተኻይዱ ግን ክዕወት ኣይከኣለን ክልቲኦም ወገናት ድማ ተኽሲ ደቦ ብምባል ክስማዕምዑ ድልየት ከም ዘይብሎም ድማ ርኦም ኮሚቴ ተቃውሞ ሰሜን ኮርዶፋን ዝተባሃለ ጉጅለ ወለንታዊ ረድኤት እቲ መጥቃዕቲ ኣብታ ካብ ኣልባይድ ንምራቅ 15 ኪሎ ሜትር ርሕቃ ትርከብ ዓዲ ብሰኒ ከም ዝተፈፀመ ድማ ሓቢሩ ኮሚሽነር ሰብኣዊ ረድኤት ሰሜን ኮርዶፋን መሐመድ ኣስማዒል ንሓድሽ መረብ ሓበሬታ ሱዳን ትሪቡን ኣብ ዝሃቦ ቃል ድሮናት ሓይልታት ዳዕመ ሰሪዕ ስነ ስርዓት ቀብሪ ኣብ ልዕሊ ዝነበሩ ዜጋታት መጥቃዕቲ ፈፂመን ኣብ ውፅኢቱ ድማ ሞት 4 ሰባትን መጉዳእቲ 10 ድማ ኣጋጢሙ ክብል ገሊጹ ኣብ ዝሓለፈ ሰሙን ሕቡራት ሃገራት ኣልዕባይ ድሮናቶም ካብ ባራ ሃዲሞም ዝመፁ ዘለው ተመዛበልቲ ከም ተጨናነቐት ድማ ገሊጹ ነይሩ እቲ ኩናት ካብ ሚያዝያ 2023 ካብ ዝለዓል ንዳሓር ልዕሊ 150,000 ሰባት ሞይቶም ኣስታት 12 ሚልዮን ድማ ካብ ቤት ንብረቶም ተመዛዊሎም ኣለው ሕቡራት ሃገራት ኣብቲ ሃገር ዝዓበየ ሰብኣዊ ቅልውላው ዓለም ኮይኑ ከም ዘሎ ድማ ይገልጹ ንኤርትራ ዝሕጉዝ ዜና ተሰሚዑ ኢንተርናሽናል ኣቶሚክ ኢነርጂ ኤጀንሲ ኣብ ኤርትራ ውሽጢ ኢራንየም ከም ዘሎ ረጋጊጹ ሬር ኤርዝ ሚኒራል እዞም ክቡራት መዓድናት ኣሜሪካ ቻይና ሩስያ ናብ ዓብዪ ኩናት ክእትዎም ከም ዝኽእል እዩ ዝግለጽ ኣፍሪካ በዚ መዓድን ሃብታም ምዃና ዝግለጽ ኮይኑ ኤርትራ ድማ ኣብዘን ውሑዳት ሃገራት ኣትያ ትርከበላ ሬር ኤርዝ እዚ ሚኒራል ወሳኒ ዝኾነ ጥረ ነገር ኮይኑ እዚ መዓድን እዚ ንዓበይቲ ድርጅታትን ካምፓኒታትን ንመኪና ኣምረትን ንቴክኖሎጂ ትካላት ብተወሳኺ እውን ብሕክምና ዘርፊ ወሳኒ ዝኾነ ጥረ ነገር እዩ ብተወሳኺ ድማ ብዘይካዚ ቦምቡ ይኹን ጀታት ክስራሕ ይኽእላን ዓበይቲ ሃገራት ድማ ነዚ መዓድናት ክብሉ ኣሸበርቲ ይቆፅሩን ዝተፈላለዩ ስርሒታት ድማ ይሰርሑ ናይ ዓለምና ሓያላት መንግስታት ኣትኩሮቶም ናብ መዓድን ገይሮምለው ዘለውሉ እዋን ኣሜሪካ ድማ ናይ ዓለምና ዓብላሊት ኮይና ንክትቅፅል እዞም መዓድናት እናገዘአት ትርከብ ኣሜሪካ ናይ ሩስያ ዩክሬን ኩናት ሰፊሕ ኢድ ከም ዘለዋ ዝፍለጥ ኮይኑ ኣሜሪካ ናይ ዩክሬን ሰራዊት ንምድጋፍ 50 ሚእታዊ ዝኸውን ናይ ዩክሬን መዓድናት ሬር ኤርዝ ዝተባሃለ ንኣሜሪካ ክሸይጥ የጥንቅቑ ኣለው ትራምፕ ነዚ ነገር ዝገብር ዘሎ ኣሜሪካ ብዙሕ ደገፍ ንዩክሬን ከም ዝሃበታ እዩ ዝገልጽ 500 ቢልዮን ዘውፅእ መዓድን ካብ ዩክሬን ደሊና ክብል ድማ ንዩክሬን ጥንቅቑ ነይሩ በዚ እውን ዩክሬን ተስማዕሚዓ እያ ዝበለ ኮይኑ ንሕና ድማ ደደባት ኣይኮናን ብዘይ ጥቕሚ ንዩክሬን ንሕግዛን ክብል ድማ ገሊጹ ነይሩ ተወሳኺ ድማ ዩክሬን በዚ እንድሕር ተስማዕሚዓ ሙሉእ ወታደራዊ ደገፍ ክንገብረላ ኢና ክብል ገሊጹ ነይሩ ኣሜሪካ ካብ ኣውስትራልያ ይኹን ካልኦት ሃገራት እትገብሮ ዘላ ናይ ማዕድናት ናይ ምእካብ ስራሕ እዞም ማዕድናት ዝሓዘ ዝኾነ ይኹን ሃገር ኣብ ዓለም ላዕላዊ ሓያል ሃገር ኮይኑ ናይ ምጽናሕ ዓብዪ ዕድል ከም ዘለዎ ድማ ይግለጽ ቻይና ነዚ ማዕድናት ምቕራብ ዓብዪ ኢድ ዘለዋ ኮይና እዞም ካብ ዓለም ኩቡራት ዝበሃሉ ማዕድናት ድማ ሓደ ዩራንየም እዩ ዩራንየም ኣብ ኤርትራ ከም ዘለውን ዝግለጽ ዘሎ ኮይኑ ኒኩሌር መሳርሒ ኣድላይ ካብ ዝበሃል ጥረ ነገር ከም ዝኾነ ድማ ይግለጽ እስካብ ሕጂ ኣብ ኤርትራ ዘሎ ዩራንየም ድማ ኣይተነኽአን ጥቕሙ ድማ እዚ ዩራንየም ምርካቡ ንኤርትራን ኣፍሪቃን ዓብዪ ተስፋ ኮይኑ ይርከብ እዞም ክባራት ማዕድናት ንላፕቶፕ መሳርሒ ንመኪና መሳርሒ ብተወሳኺ ድማ ንኤሌክትሪክ መኪና መሳርሒ ገዳሲ እዩ ኣርኤስኤፍ ናይ ሱዳን ወርቂ እናወሰደ ናይ ኤምራት ብምሻጥ ድሮናት እንተተኮስን ብተወሳኺ ድማ ናይ ድሮን ደገፍ እናተገበረሉ ይርከብ ብዓብዪኡ ድማ ናይ ሱዳን ኩናት ዓብዪ ኢድ ዘለዎ ሓምዳን ዳጋሎ ካብ ሱዳን ልዕሊ 5 ተን ወርቂ ናብ ኢማራት በብዓመቱ ከም ዝልእኽ ድማ ኣብ ዝሓለፈ 2 መዓልታት ተቕሪብና ኣብ ዝነበርና ዜና መሰረት ልዕሊ 40 ኮንቴነር ኣፅዋር ዓብዪ ተተሓሒዙ ዝነበረ ኮይኑ ሎሚ ድማ ከምቲ ኣብቲ ቪድዮ ንሪኦ ዘለና ኮንቴነራት ኣፅዋራት ሎሚ እናኣተወ ይርከብ እዚ ዓብዪ ዝገብሮ ዘሎ ፍኻራታት ንኹናት ኣብ ግዜ ናብ ግዜ ሕይሉ ቀፂሉ ይርከብ እዞም ምሩኻት ዝመርሕዎ ሰራዊት ኢትዮጵያ ከም ኣመሉ እውን ኣብዚ ሕጂ እዋን እናተማረኸ ይርከብ ኣሎ እዚ ኣፅዋር ምግዛእ ዘይቋርፅ ወዲ በሻሻ ኣብ ልዕሊ ንጹሃት ሰባት እምበር ኣብ ልዕሊ ዕጡቓት ክትኩስ ድማ ይረአን እዚ ኣፅዋር ናይ ምዕዳግ ዘይኮነስ እቲ ኣፅዋር ከመይ ክጥቀመሉ ዝብል ግን ዝፈልጥዎ ነገር የብሎምን ሓደ ካብ ጀጋኑ ቅያ 18 ደቂቕ ገዲም ተገዳላይ ፍስሃየ ሃይለ ኣብ መበል 78 ዕድሚኡ ተሰዊኡ ገዲም ተገዳላይ ምሓዳር ዞባ ማእኸል ብጻይ ፍስሃየ ሃይለ ወይ ከዓ ኣፍሮ ብሕማም መበል 78 ዓመቱ ካብዚ ዓለም ብሞት ተፈልዩ ተገዳላይ ፍስሃየ ሃይለ ካብ 1972 ክሳብ 1973 ንሓደ ዓመት ኣባል ናይ ትሕቡእ ጉጅለ ወይ ድማ ጥሕሻ ኮይኑ ድሕሪ ምግልጋሉ ኣብ 1973 ናብ መሳርዕ ህዝባዊ ግንባር ሓርነት ኤርትራ ተሰሊፉ ክሳብ ዕለተ መስዋዕቱ ድማ ንሃገሩን ህዝቡን ኣገልጊሉ ዝኸበርኩምን ተኸታተልትና ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ነቶም ክትከታተልዎም ፀናሕኩም ይመስሉ ነይሮም ኣብ ዝቕፅሉ ብኻልኦት ሓበሬታታት ክሳብ ንራኸብ ሰላምና ትምንና በቡ ዘለኹም ሰላም ንዓኹም ይኹን ሰላም